ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ጀርመን ንኢትዮጵያ ገይራቶ ዘላ ፋይናንሳዊ ሓገዝን ብዛዕባ ኲናት ትግራይ ዘውፅኣቶ መግለጽን፣ ኣብይ ኣሕመድ ናብ ሱዳን ዝቐንዐ ዝዘርግሖ መልእኽትን፣ ኢትዮጵያ ሱዳን ኣየጥቅዐትንን ምባላ፣ ኣብ ባህር ዳር ዝተኣወጀ ዕፅዋ፣ ኣብ ኬንያ ፖሊስ ተመሲላ ምትላል ክተካይድ ዝሓሰበት ጓል ኣንስተይቲ ኣብ ትሕቲ ቀይዲ ምእታዋን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዞባ ጋሽ ባርካ ንኡስ ዞባ ሻምብቆ ከምኡ ድማ ኣብ ዞባ ማእኸል ንኡስ ዞባ ጋለ ነፍሒ ዝወቕዐ ህቦብላን በረድን ዝተሓወሶ ብርቱዕ ዝናብ ኣብ ሰብ ጥሪትን ዝራእትን ንብረትን ጉድኣት ኣውሪዱ። ኣብ ንኡስ ዞባ ሻምብቆ ብሓፈሻ ኣብ ሓውሲ ከተማ ሻምብቆ ድማ ብፍላይ ብ25 ሰነ ኣብ ሰዓታት ድሕሪ ቀትሪ ብዝወቕዐ በረድን ህቦብላን ዝተሓወሶ ብርቱዕ ዝናብ ሓንቲ ኣደን ቁፅረን ብልክዕ ዘይተፈልጠ ከብትን ጠለ በጊዕን ብውሕጅ ክውሰዳ እንከለዋ፣ ኣብ ገማግም ሩባ ጋሽ ድማ ኣብ ኣስታት 30 ሄክታር ዝለምዐ ዝራእትን ሞተራታትን ዒላታትን ከም እተደፍነ ተገሊጹ። በቲ ኣብ ሓደ መዓልቲ ልዕሊ 63 ሚሊ ሜትር ዝተመዝገበ ዝናብ ዓርኮ ከባይ ዝርከቦ ዓበይቲ ኣግራብ እውን ከም ዝወደቐ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ድማ ትማሊ 29 ሰነ ኣብ ሰዓታት ድሕሪ ቀትሪ ኣብ ንኡስ ዞባ ጋለ ነፍሒ ብዝሃረመ በረድ ዝተሓወሶ ብርቱዕ ዝናብ ኣብ ምምሕዳር ከባቢ ዓዲ ሓወሻ እትርከብ ዲጋ መሊኣ ብምፍሳሳ መጠናዊ ናይ ምሽክርካር ጉድኣት ከም ዝወረዳ፣ ብጀካ እዚ ድማ ኣብ መስመር ኤሌክትሪክን መንበሪ ኣባይትን ሃስያ ከም ዝወረደ ክፍለጥ ተኻኢሉ ኣሎ። ከም ዝፍለጥ ሚኒስትሪ ሕርሻ ኤርትራ ኣብ ዝበዝሐ ክፋል ኤርትራ ደሓን ዝኾነ ዝናብ ጀሚሩ ከም ዘሎ ሓቢሩ ነይሩ እዩ። ብመሰረት ካብ ማእከላት ትንበያ ዝናብን ኩነታት ኣየርን ዝተረኽበ ወግዓዊ ሓበሬታ ከኣ ንኤርትራ ሓዊስካ ኣብ ዝበዝሐ ሰሜናዊ ክፋል ምብራቕ ኣፍሪቃ ካብ ወርሒ ሰነ ክሳብ ወርሒ መስከረም ተኽእሎ ንቡርን ልዕሊ ንቡርን ዝናብ ልዑል ምዃኑ ክግለጽ እንከሎ፣ ከምቲ ዝነበረ ትንበያ ከኣ ካብ መፋርቕ ወርሒ ሰነ ኣትሒዙ ኣብ ብዙሕ ከባቢታት ኤርትራ ደሓን ዝርግሐ ዘለዎ ዝናብ ከም ዝሃረመ ተፈሊጡ ኣሎ። ቆልዓ ሰበይቲ ዝርከብዎም ልዕሊ 100 ስደተኛታት ኣሳፊራ ካብ ማያዊ ገማግም ሊብያ ዝተበገሰት ጃልባ ብዕለት 27 ሰነ ማለት ሶኒ ብምጥሓላ ሸሞንተ ቆልዑን ሓሙሽተ ደቂ ኣንስትዮን ዝርከብዎም 30 ስደተኛታት ደሃዮም ጠፊኡ ከም ዘሎ፣ ህይወቶም ስኢኖም ክኾኑ ከም ዝኽእሉ ከኣ ዝለዓለ ግምት ከም ዘሎ ሓካይም ብዘይ ዶብ ዝበሃል ትካል ግብረሰናይ ኣፍሊጡ። እቲ ትካል ግብረሰናይ ዘርጊሕዎ ኣብ ዘሎ ሓበሬታ ከም ዘነጽሮ፣ እቶም ዝደሓኑ ብዛዕባ እቲ ዝነበረ ኩነታት ኣብ ዝተዛረብሉ እዋን ኣመና ሕማቕ ከም ዝነበረ፣ መንእሰያት ኣብ ቅድሚ ዓይኖም እንዳጠሓሉ ከም ዝረኣዩ ክዛረቡ እንከለዉ፣ ሓደ ወዲ ቶጎ ከምኡ ድማ ካልእ ወዲ ካሜሮን ከኣ ሓምቢስና ስለ እንኽእል ብዝከኣለና ሰብ ክነድሕን ንፍትን ነርና፣ ግን እቲ ኩነታት ከቢድ እዩ ነይሩ ብምባል ገሊጾሞ ክብል እዩ ሓቢሩ። ኣብዛ ጃልባ ካብ ሊብያ ዝተበገሱ ውልቀ ሰባት ዜግነቶም ካብ ዝተፈላለያ ሃገራት ከም ዝኾነ እቶም ዝደሓኑ ዝሓበሩ ኮይኖም፣ እንትርፎ እዞም ክልተ ብዛዕባ እቲ ዝነበረ ኩነታት ዝተዛረቡ ዝደሓኑ መንእሰያት፣ እቶም ካልኦት ዜግነቶም ብልክዕ ዝገልጽ ጸብጻብ ክሳብ ሕጂ ኣይተዘርግሐን ኣሎ። ኣብ ጉዕዞ ስደት ደሃዮም ናይ ዝጠፍኡን ህይወቶም ናይ ዝሰኣኑ ወገናትን ሓበሬታ ዝስንድ ኣካል ከም ዝሕብሮ፣ ካብ 2014 ዛጊት 24,234 ስደተኛታት ኣብ ማያት ማእከላይ ባሕሪ ህይወቶም ከም ዝሰኣኑን ደሃዮም ከም ዘይተረኽበን ገሊጹ። ኣብዚ እዋን ማዕበላዊ ባህሪ ማእከላይ ባሕሪ ዝሃድኣሉ ወርሓት ተኣትዩ ብምህላው፣ ቁጽሪ ናይተን ልዕሊ ዓቕመን በዝሒ ስደተኛታት ኣሳፊረን ካብ ገማግም ባሕሪ ሊብያ ዝብገሳ ዘለዋ ጀላቡ ዕለታዊ ይዛይድ ከም ዘሎ ዝሕብር ኣህጉራዊ ውድብ ስደተኛታት ወይ IOM፣ ኣብ ጉዕዞ ሓደጋ ናይ ዘጋጥሞምን ብኣባላት ሓለዋ ባሕሪ ሊብያን ቱኒዝያን ተታሒዞም ናይ ዝምለሱን ስደተኛታት ብዝሒ ከኣ ከም ዘይጎደለ ገሊጹ። ኣብ ካልእ ምስ ናይ ሊብያ ስደተኛታት ብዝተሓሓዝ ድማ፣ ኣባላት ኣሃዱ ምድሓን ህይወት ሊብያ ምስ ጫድ ኣብ ዘዳውብ ናይ ምድረ በዳ ሰሃራ ከባቢ ሬሳ ናይ 20 ስደተኛታት ከም ዝረኸቡ ገሊጾም። እቶም ካብ ከባቢ ኩፍራ ዝበሃል ቦታ 320 ኪሎ ሜትር ንሸነኽ ምዕራብ ርሒቑ ኣብ ዝርከብ ኣጻሚ ኣብ ሓንቲ ጸላም ፒክኣፕ ሞይቶም ዝተረኽቡ ስደተኛታት ብጽምኢ ማይ ዝተኾልፉ ምዃኖም ተሓቢሩ ኣሎ። ኣሃዱ ምድሕን ህይወት ሊብያ ኣብ ዘውፅኦ መግለጺ፣ እታ መኪና ካብ ጫድ ብምብጋስ 120 ኪሎ ሜትር ናብ መሬት ሊብያ ምስ ኣተወት፣ መኣዝና ኣጥፊኣ ኣብ ጉዕዞ ብምብልሻዋ ተሳፈርታ ዝነበሮም ማይ ተጸንቂቑ ረዳኢ ስኢኖም ብጽምኢ ከም ዝሞቱ እዩ ገሊጹ። እቶም ግዳያት ቅድሚ ክልተ ሰሙን ሞይቶም ክኾኑ ከም ዝኽእሉ እውን ሓላፊ ምውህሃድ ኣምቡላንስ ኩፍራ ንሮይተርስ ሓቢሩ። ምስቶም ግዳያት ካብ ጸንሓ ተንቀሳቐስቲ ቴሌፎናት ናይ መወዳእታ ጻውዒት ዘመዝገበት ቴሌፎን ዝሓለፈ ሰነ 13 ምንባሩ እዩ እቲ ሓላፊ ዘረድእ። ሚኒስትሪ ወጻኢ ጉዳያት ጀርመን ኣብ ቀረባ እዋን ኣብ ኢትዮጵያ ኣብ ትግራይ ዘሎ ጎንፂ ንምውጋድ ዝተረኣዩ ምዕባለታት ናብ ቁኑዕ ኣንፈት እዩ ዝወስድ ዘሎ ስጉምቲ ክብል ሓቢሩ። እቲ ሚኒስትሪ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሕዎ ኣብ ዘሎ ጽሑፍ፣ ኣብ ትግራይ ጥራሕ ዘይኮነ ንኹላ ኢትዮጵያ ዘላቒ ሰላም፣ ራህዋን ዕርቅን ንምምጻእ ኣብ መንጎ ውድባት ዝግበር ዘተ ብህጹጽ እዩ ዘድሊ ክብል ጽሒፉ ኣሎ። ከም ዝፍለጥ ኣብዚ ቀረባ እዋን ብወገን መንግስቲ ፈደራል ኣብ ዕርቂ እትሳተፍ ኮሚተ ክትምረጽ እንከላ፣ ብወገን መንግስቲ ትግራይ ድማ እቲ ዕርቂ ኣብ ናይሮቢ ብማእከልነት መንግስቲ ኬንያ ክግበር ዘተ ከም ከም ዝቕበል ሓቢሩ ነይሩ እዩ። ካልእ ምስ ጀርመንን ኢትዮጵያን ብዝተሓሓዝ ድማ ጀርመን ንኢትዮጵያ ናይ 32 ሚልዮን ዩሮ ፋይናንሳዊ ሓገዝ ንምሃብ ተሰማሚዓ። ኣብቲ ውዕል ዝተፈረመሉ ሚኒስተር ዕዮ ኢትዮጵያ ሙፍሪሃት ካሚል እቲ ንሳ ትመርሖ ሚኒስትሪ ምስ ዝተፈላለዩ መሻርክቲ ከም ዝተሓባበር ከም ውፅኢቱ ርኡይ ውፅኢት ከም ዝተረኽበን ነቲ ዓውዲ ዝተቐመጡ ሸቶታት ንምውቃዕ ከዓ ተወሳኺ ፋይናንሳውን ቴክኒካውን ሓገዛት ይድለ ከም ዘሎ ሓቢራ። ሎሚ ከዓ እቲ ሚኒስትሪ ዕዮ ናይ ኢትዮጵያ ብመንገዲ ባንኪ ልምዓት ጀርመን ኣቢሉ ምስ መንግስቲ ጀርመን ናይ 32 ሚልዮን ዩሮ ስምምዕ ይፈሪሙ። ሚኒስትር ዕዮ ሙፍሪሃት ካሚል ምስቲ ኣብ ባንኪ ልምዓት ጀርመን ዳይሬክተር ሕብረት ኣፍሪቃን ምብራቕ ኣፍሪቃን ዝኾነ ክሪስቶፍ ቴስከንስ እውን ዘተ ኣካይዳ እያ። ክሪስቶፍ ቴስከንስን ጉጅልኦን ኣብ ኢትዮጵያ ንዝግበር መስርሕ ለውጢ ደገፎም ክቕጽሉ ምዃኖም ቃል ክኣትዉ እዮም ተሰሚዖም። መንግስቲ ኢትዮጵያ እቲ ሰራዊት ሱዳን ኣብ ልዕሊ ሰራዊት ኢትዮጵያ ሰፊሕ ወተሃደራዊ መጥቃዕቲ ከፊቱ ብዝብል ዝዝርጋሕ ዘሎ ሓበሬታ ስኑዕ ክብል ኢሉ ክነጽግ እንከሎ፣ ነቲ ሱዳናውያን ምሩኻት ኣብ ኣደባባይ ተቐቲሎም ዝብል ብሱዳን ዝቐረበ ክሲ ብምንጻግ ኣብቲ ቦታ ግጭት ከም ዘይነበረን እቲ ክስተት ከኣ ኣብ መንጎ እቲ ግዝኣት ኢትዮጵያ ሰጊሩ ዝኣተወ ወተሃደራዊ ሓይሊ ሱዳንን ምልሻታት እቲ ከባብን ዝተፈጥረ እዩ ኢሉ። ሚኒስተር ዴኤታ ኣገልግሎት ኮሚኒኬሽን መንግስቲ ኢትዮጵያ ከበደ ደሲሳ ከኣ ዝተፈላለዩ ማዕከናት ዜና ሱዳን ኣብ ልዕሊ ኢትዮጵያ መጥቃዕቲ ከም ዝተኸፍተ ኣብ ምውዕዋዕ ይርከቡ። ብርግጽ ምትኹታኽ ኣሎ። ናብ ቁሸታትን ገለ ከባቢታትን ካብ ምትኳስ ብዝሰገረ ዝተኸፍተ መጥቃዕቲ ኮነ ዝጠፍአ ህይወት ሰብን ዝዓነወ ንብረትን የለን። እቲ ብማዕከናት ዜና ዓለምን ብማሕበራዊ መራኸቢታትን ዝርጋሕ ዘሎ ሓበሬታ ሓሶት እዩ። ብፍሉይ ዝተኸፍተ መጥቃዕቲ ወይ ዝተኸፍተ ኲናት የለን ክብል ተዛሪቡ። ነዚ ኣብ መንጎ ኢትዮጵያን ሱዳንን ተፈጢሩ ዘሎ ወጥሪ ኣመልኪቱ ከኣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብቋንቋ ዓረብ ናብ ሱዳን ዝቐንዐ ኣብ ዘርግሖ ጽሑፍ፣ ህዝብታት ሱዳንን ኢትዮጵያን የሕዋት እዮም። ኣብ መንጎ ሱዳንን ኢትዮጵያን ብዙሕ ጸገማት ከም ዘሎ ዘጠራጥር ኣይኮነን። ነዚ ቅልውላው እዚ ኣብ ምግጣምን ምፍታሕን ድማ ክንሕይልን ክንተሓባበርን ይግባእ። ኣብ ንሓድሕድና ኣብ ባእሲ ክንኣቱ ዝደልዩ ብዙሓት እዮም። እዞም ወገናት እዚኣቶም ግን መንግስታት ይኹኑ ካልኦት ኣብ መንጎ ህዝብታትና ንዝፍጠር ባእሲ ነዳዲ ካብ ምግባር ዝኾነ ረብሓ ኣይሓፍሱን እዮም። ንዓና ምርጫና ሰላም ኣብ መንጎ ክልቲኡ ህዝብታትና ከምኡ ድማ ኣብ መንጎ ክልተ ኣሕዋት ሃገራት እዩ። ምርጫና ኣብ መንጎና ሓድሕዳዊ ምትእምማን ክሰፍን እዩ። ብሰንኪ ናይ ደገ ጸቕጢ ኣብ መንጎና ዝኾነ ግጭት ክህሉ የብሉን። ስምዒታትና ክንቆጻጸር ኣለና። ከምኡ ከኣ ርእሰ ምግታእ ምእንቲ ሓበራዊ ረብሓታትና ከምኡውን መትከላት ሰናይ ጉርብትና ክንብል ኣብ መንጎና ጽልኢ ክህሉ የብሉን። እንታይ ደኣ ኣብ ልምዓት መሻርክቲ ክንከውን ብሓባር ክንትስእ ይግባእ። ንሓውና ህዝቢ ሱዳን ኩሉ ኣኽብሮት ኣለና። ሱዳንን ኢትዮጵያን ንኹሉ ዘጋጠመን ጸገማትን ብድሆታትን ብዘላቒ ሕውነትን ብናይ ሰናይ ጉርብትና መንፈስን ናይ ምፍታሕ ዓቕሚ ከም ዘለወን ንኣምን ክብል እዩ ጽሑፍ ዘርጊሑ ዘሎ። ቤት ምኽሪ ጸጥታ ምምሕዳር ከተማ ባህር ዳር ሎሚ ኣብ ዘውፅኦ መግለጺ፣ ኣብ ልዕሊ ምንቅስቓሳት ናይተን ንመጓዓዝያ ከተማ ብሰፊሑ ኣብ ጥቕሚ ዝውዕላ ሰለስተ ጎማ ዘለወን ብልሙድ ባጃጅ ተባሂለን ዝጽውዓ ተሽከርከርቲ ዕጽዋ ኣዊጁ። ብመሰረት መንግስታዊ ማዕከን ዜና ትኽልል፣ እቲ ቤት ምኽሪ ህዝባዊ ሰላምን ጸጥታን ንምርግጋጽ ተባሂሉ ህጹጽ ኣኼባ ድሕሪ ምክያዱ ነቲ ዕጽዋ ዝገብር ውሳነ ኣሕሊፉ እዩ ኢሉ ዘሎ። ብመሰረት እዚ ካብ ሎሚ ምሸት ጀሚሩ ድሕሪ ሰዓት 8 ድሕሪ ቀትሪ ኣብ ምንቅስቓስ ባጃጅ ዕጽዋ ክግበር እዩ። ወነንቲ ወይ መራሕቲ ዘን ተሽከርከርቲ ዝኾነ ድማ ኣንጻር ዝኾነ ድሕሪ ሰዓት 8 ድሕሪ ቀትሪ ክትሰርሕ ዝተረኽበት ባጃጅ ዝውሰድ ስጉምቲ ሓላፍነት ክወስድ እዩ ተባሂሉ። እዚ ብቤት ምኽሪ ጸጥታ ምምሕዳር እታ ከተማ ዝሓለፈ ውሳነ ኣብ ክልል ኦሮምያ ዞባ ምዕራብ ወለጋ ቶሌ ኣብ ዝበሃል ቦታ ብ18 ሰነ ብቐንዱ ኣብ ልዕሊ ተወለድቲ ኣምሓራ ድሕሪ ዝተፈጸመ ቅትለት ኣብ ባህር ዳር ተምሃሮ ዩኒቨርሲቲ ተቃውሞኦም ከስምዑ ድሕሪ ምጅማሮም እዩ። ኣብ ዝተፈላለዩ ቦታታት ብቐንዱ ድማ ኣብ ኣዲስ ኣበባ ዩኒቨርሲቲን ኣብ ክልል ኣምሓራ ኣብ ዝርከባ ዝተፈላለዩ ዩኒቨርሲታትን ብርክት ዝበሉ ተቃውሞታት ይቕልቀሉ ኣለዉ። ኣብዚ ሰሙን እዚ ፖሊስ ባህር ዳር 28 ሰነ ምሸት ኣብታ ከተማ ኣብ ኣርባዕተ ቦታታት ቦምባታት ምፍንጃሮም ሽዱሽተ ጥርጡራት ኣብ ትሕቲ ቀይዲ ከም ዝኣተዉ ሓቢሩ ነይሩ እዩ። ብተወሳኺ ምስቶም ሽዱሽተ ጥርጡራት ምትእስሳር ዘለዎም 14 ተሓባበርቲ ተጠርጢሮም ኣብ ትሕቲ ቀይዲ ኣትዮም ብሓይልታት ጸጥታ ክልልን ፈደራልን መርመራ ይግበረሎም ከም ዘሎ ፖሊስ እታ ከተማ ሓቢሩ ኣሎ። ኣቐዲሙ ሓላፊ ቤት ጽሕፈት ጉዳያት ኮሚኒኬሽን መንግስቲ ክልል ኣምሓራ ግዛቸው ሙሉነህ ንማዕከናት ዜና ከም ዝገለጾ፣ ቤት ምኽሪ እቲ ክልል ኣብቲ ክልል ዝካየድ ዘሎ ስርሒት ምኽባር ሕጊ ብዝምልከት ኣብ ዝተፈላለዩ ጉዳያት ከም ዝዘተየ ኣንፈታት ከም ዘቐመጠን ገሊጹ ነይሩ እዩ። ግዛቸው ሙሉነህ ወሲኹ፣ እቲ ብኣኽበርቲ ሕጊ ዝውሰድ ዘሎ ስጉምታት ኣብቲ ዞባ ውሽጣዊ ሓድነት ንምሕያልን ካብ ናይ ደገ ጸላእቲ ንምክልኻልን ምዕባለታት ይምዝገበሉ ከም ዘሎ እዩ ገሊጹ። ሓንቲ ፖለቲከኛ ክትከውን እትደሊ ኬንያዊት ጓል ኣንስተይቲ ኣብ ሓደ ናይ ቴሌቭዥን መደብ ከም ተዛታይት ኮይና ክትርከብ እንከላ ፖሊስ መሲላ ስለ ዝቐረበት ኣብ ትሕቲ ቀይዲ ኣትያ። መንነታ ሞኒካ ዋማይታይ ጌታው ዝተባህለት ጥርጥርቲ ትማሊ ረቡዕ ንግሆ ኣብ ሓደ ብቋንቋ ውሽጢ ዓዲ ኣብ ዝተኻየደ መደብ ዘተ ሙሉእ ዩኒፎርም ፖሊስ ተኸዲና እያ ነይራ። ፖሊስ ኣብቲ ናይ ቁርሲ ሰዓት መደብ ከም ኣባል ፖሊስ ኮይና ዝቐረበት ወይዘሮ ሞይተዋይ ድሕሪ ምጥርጣሮም ናብቲ መደበር ቲቪ እዮም ተጓዮም። እታ ጥርጥርቲ ትኹን እቲ መደበር ቴሌቪዥን ኢኖር ብዛዕባ እዚ ክሲ ርእይቶ ኣይሃቡን። ፖሊስ ኣብ ትዊተር ኣብ ዝዘርግሖ ሓበሬታ ኣብዚ እዋን እዚ ገበናት ምትላል ንምቅላዕ ኣብ መርመራ ከም ዘላ ገሊጹ ኣሎ። እታ ውልቀ ሰብ ኣብቲ ነሓሰ ክካየድ ተመዲቡ ዘሎ ምርጫ ኬንያ ንባይቶ ከተማ ናይሮቢ ሕጽይቲ ተወዳዳሪት ምዃና ፖሊስ ይገልጽ። ፖሊስ ማዕከናት ዜና ኣብ መጻኢ ተመሳሳሊ ፍጻሜታት ንኸይፍጠር ንሓለፍቲ ፖሊስ ቅድሚ ንቃለ መሕተት ምዕዳሞም ግቡእ ምጽራይ ክገብሩ ኣተሓሳሲቡ። ኣብ 2013 ከም ዝዝከር ጆሽዋ ዋይጓንጆ ዝተባህለ ውልቀ ሰብ ን5 ዓመታት ሓጋዚ ኮሚሽነር ፖሊስ ኬንያ መሲሉ ድሕሪ ምጽናሕ ተኸሲሱ ምንባሩ ይዝከር። ኣብቲ እዋን እቲ እቲ ውልቀ ሰብ ኣብ ዞባ ሪፍት ቫሊ ንዝርከቡ ኣባላት ፖሊስ ካብ ስልጣን ከም ዘባረረን ካልኦት ከም ዝቖጸረን ድማ ይግለጽ። እዚ ውልቀ ሰብ ከኣ ኣብ ግንቦት 2020 ብላዕለዋይ ቤት ፍርዲ ናጻ እዩ ተባሂሉ ነይሩ። ይኹን እምበር ዓቃቢ ሕጊ ነቲ ብይን ይግባይ ኢሉሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።